سلام سلام سل عيني دحن را قاعد حن متسخي Thank you سلي عيني Thank you سلي عيني سلام سلام يحوات كمل لكم سلام لكم أنا دحن أملح مسكن نبلايك نطو
ሰላም ሰላም መሬተይ እንኳዕ ደሓን መጻኺ ከመይ ኣለኺ?
ብላይ ክንእቶ ቤተሰብ ሃይ ሃይ እንኳዕ ደሕን መጻኹም ከመይ ኣለኹም? ሰላም ዲኹሉ? ላይክ ታብታብ ኣይንረስዕ። ጉዕዲ ሳብስክራይብ ማግበር በተን ዘላ ገር ሃይ ኪረስ ዓይነይ ደሓን ዶ? ኦ ማይ ጋድ ክዳን እንዳኣዘልክም ኮ እየ ይመፅለይ እጃኹን እንዲያም ንዓለይ ተኸደንኮ ንዓኽን ጥራይ ኣዚዘ ኪሮስ ላይክ ግበሪ እንታይ ላይክ ዘይወስኽ ዘሎ ትቕንስ እየ ዶ ዘላ ኣትጓለይ ዝሮ ዝሮ ክኽደን ኣለኒ እያ ንስኽ ዘይተኸደንክማ ንሕና እንታይ ገላ ይበሃልን በቃ እዋይ ኣነስ ኣዝየ ድሓን ፀገም የብሉን ኣዘልክኒ ግን ወላ ባዕልና ክንከፍሎ ወሲ ተኸደኒ ገለ ዘይትብል ሓሳድ ሓደ ኮኢት ናይ ሸንዳ ክዳን 500 ሪያል ኢልኪ መቑነኒ 150 እንታይ እንታይ እናበለ መዓት ኢሉ ዝሮ ዝሮ ናይ ገለገለታት እውን ካብዚኣስ ካብዚ ኩሉ ውጭሲ ሲንግል ይሕሸኒ እያ ከመይ ትርእያ?
ዝውጭ ምግባር ድሕሽ ሲንግል ኣብ ስራሕ ዘሎ ጽምኢ ይበሃል። ንሱ ላ እዎ ከምኡ ኢለ ስንካ ንዓይ ገዲፈ ንዓኸን ኣዚዘ ገንሲ እሞ ዋላ ስራሕ ምስ ከድና ክንድፋዕሲ ተኸደኒ ገለ ኣይበሃልን ካልእ ዓለም ዋላ ኣይስማዕን ዘሎ ድምፂ ድምፂ ይስማዕ ኣሎ ደስ ኣይትስማዕን ፃሓፍለይ زايد عينيك أنا يا خير هذه تمزرة كسلما نيرة أي انتهي ده سيدك تساعي واي سهم الله انتهي دي غيرو سي بقى تمشوا وما كان أقوار سيال علكي سيتها أقزع قر ربي لها الحر ربي لها تطبق غير هذا زداد أحشكي تاي ما خسوك هالرفي زي تايجاركن ጻዕዱኩም ምምጻእዮም ናቃ ናይ ጻዕዳ ተገርካ ናይ ሓሳ ተገርካ ወይካ ኾይና
ከመይ ትርእየኒ ኣዲ ዓባይ ከ ኦ ናይ ድራር ፆም ናይ ድራር ፆም ጽቡቕቲ ኢልካያ ናይ ቲክቶክ ቅርፂ ኣለዎ እዩ ኮፕራይቲ ሕዚ እምበር ንስሓ ክገብራ ነይረ እየ ግን ዝቑረፅ ኣለዎ እዩ ተቖረፀ ካብኡ ከዓ እንታይ ገበርኩም ከይተሃርፉ ገለ ሰዓት ሓሊፉ እዩ ካብ ኩልሒ ጉዕዲ ኣርባዕተ ሚእትን ኣርባዓን ሸሞንተን እኒኣ ክልተ ቆልዑ እዮም ኣርባዕተ ሚእትን ሓምሳን ገበርየ በቲ ናይ ቆልዑ ጌርክ ደምር እዩ ዕድመ ፀገብ ይበሃላ እዚአን ገርመኪ እዩ እንታይ ፈሊጠልክኒ ፀኒሐኒ ወረሞ ጎዝ የኒር ያገለን አንተ ጋር ገና ብሕጂት ናዕሪግና እዚአን ክንደይ ዓመት ጌረን ረእየን ፅቡቅ ኒኣ እንደን ሰበይቲ ክትሪኣ ግን ቁናኖ ከይተበላሸወ ክንሃየ ጉዕዲ ክንዲዚ ዓመት ፀኒሐ ኣኺ
ክንዲዚ ዓመት ፀንሐ ትደልያ ዲኻ ምስታይ? ኣነስ ንስ እንዲገርምና እንደዚ ዓመት ዚ ኖርማል ይሪኣ ገለዋ ጽቡቕ ኣላ